أرست زينام بعزو ديجيتال ترانسفورميشن كابز جمرنا الأوانة حزو كم حجر وسان السجوم تتاتقو عزنا كلو قدما منستر أبي أحمد قليصهم أبا كل تجراي دركي زولو تميت كبيد سقاد اندافت ريمت كمزلو كوميشن مرار حاسقات حدا قافليتون بزينات أي بيت مخرج تاود حبرات منجستات أبغازا دوم بالتخصي نخكايد والصنم حلاليفون سلام طعنا بالله كبرات تملكتنا ساعتنا أخيلو معد زينا إن حزنا متنا زلنا مزيناتات حبيركم صنح دما أنا إبراهيم فساية سناي مكتتالن የህዳሴ ጉዟችን መሐንዲሶች እኛው ግንበኞችና ሰራተኞች እኛው የፋይናንስ ምንጮችና አስተባባሪዎች እኛው በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው። አባይ ሀብታችን ለማታውለ ያለፈውን ታሪክ ግድቡ ሲጀመር የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ነበርኩና የህዝባዊ ድጋፍ አሰባሳቢ አገራዊ ግብረ ኃይልም መሪ ነበርኩኝ። በዚህ ጊዜ መጀመሪያ አካባቢ ስንጀምር የተወሰኑ መጠራጠሮች ነበሩ። ኢትዮጵያውያን ግን ከተወሰነ ጊዜ በኋላ በአባይ ጉዳይ ላይ ምንም ሳያቅማሙ ከህፃን እስከ አዋቂ ከወታደሩ እስከ ሲቪሉ ከተማረው እስከ ካልተማረው ከአርሶ አደሩ እስከ ፋብሪካ ሰራተኛው ሁሉም የተሳተፈበት ነው። የመጀመሪያው 6 7 8 ወራት የኛ ስራ የነበረው ችግሩ ምንድነው? እንዴት ተፈጠረ? እንዴት ይፈታል? በዝርዝር መገምገም ነው። ከገመገምን በኋላ ደግሞ ጠንከር ያለ ውሳኔ መወሰን ነው። ፕሮጀክቱ ስለምንፈልገው በጊዜ ማለቅ ስላለበት ልምድ ያለው ብቃት ያለው መስራት የሚችል ኃይል እናስገባ ብለን አጠቃላይ የአመራር ለውጥ በቦርድ በመብራት ኃይሉ በፕሮጀክቱ በብዙ መንገድ የአመራርና የኮንትራት ለውጦች አካሂደናል። ድሕሪ ሓፃር መልእኽቲ ተራኺብና እናኽብራት ተመልከቲ ሕዚ ድማ ናብ ሓፀርቲ ዜናታት የከምርሕ ጉዕዞ ዲጂታል ትራንስፎርሜሽን ካብ ዝጀመርናሉ እዋን ኣትሒዙ ከም ሃገር ወሳኒ ስጉምትታት ተጓዒዝና ኢና ክብሉ ቀዳማይ ሚኒስትር ኣብዪ ኣሕመድ ገሊፆም እቶም ቀዳማይ ሚኒስትር ሓዊሱ ላዕለዎት ሓለፍቲ ስራሕ መንግስቲ ፌደራልን ክልላትን ኣብ ዝተረኸብሉ ገምጋም ማእኸላይ ዘበን ዲጂታል ኢትዮጵያ 2025 ተሳሊጡ ነቲ ትልሚ መበገሲ ዝኾኑ ሃገራዊ ብድሆታት ኣድሂቦም ቀዳማይ ሚኒስትር ኣብዪ ኣሕመድ ዘብሩ እንትኸውን ጉዕዞ ዲጂታል ኢትዮጵያ ዝተቓልዐሉ መገዲ ብኣጽንኦት ገሊፆም እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ዲጂታል ኢትዮጵያ 2025 ንመሃዝቲ ሰባት ድጋፍ ብምሃብን ጉዕዞ ዲጂታል ዝጠዓሙ ኩነታት ብምፍጣርን ኣብ ዲጂታል ኢኮኖሚ ንክጉብንዩ ዓቕሚ ኮይና ኢሎም ሎሚ ዝገበርናዮ ናይ ማእኸላይ ዘመን ገምጋም ብድሆታትና ንምፍታሽ ኢሉ እውን እወንታዊ ውፅኢታትና ክብ ንምባል ዕድል ፈጢሩ ክብሉን ገሊፆም ኣብ ኢትዮጵያ ኣጀንዳ ሃገር ቦቀል ለውጢ ብሄራዊ ትልሚ 10 ዓመት ትልሚ ሽቶታት ዘላቒ ልምዓት ካብ ኣህጉራዊ ማዕቐፍ ስትራቴጂ ዲጂታል ትራንስፎርሜሽን ሕብረት ኣፍሪካ ዝፈልፈለ ዲጂታል ኢትዮጵያ 2025 ኣብ ኢትዮጵያ ምህዞን መሰረት ፍልጠትን ዘለዎ ኢኮኖሚ ንምውዳብ ዘዓለመ ከም ዝተብሃለ ካብ ቤት ጽሕፈት ቀዳማይ ሚኒስትር ዝረኸብና ሓበሬታ የረድም
ባንክ ንግዲ ኢትዮጵያ ብምኽንያት ምብልሻው ሲስተም ብዘይ ኣገባብ ካብ ዝተወሰዶ ልዕሊ 801 ሚልዮን ብር ውሽጢ እቲ 622.9 ሚልዮን ብር ከምልስ ምኽኣሉ ኣፍሊጡ። ፕሬዚዳንት እቲ ባንኪ ኣይተ ኣቤሳኖ ኣብ ዝሃብዎ መግለፂ ኣብቲ እዋን ብምኽንያት ምብልሻው ሲስተም ብዘይ ኣገባብ ዝተወሰዶ 801 ሚልዮንን 417,800 ብር ነይሩ ኢሎም። ካብዚ ውሽጢ እቲ 622.9 ሚልዮን ብር ክምለስ ምኽኣሉ ብምግላጽ እዚ ድማ ካብቲ ዝተወስዶ ገንዘብ 78 ሚእታዊ ምዃኑ እዮም ኣመላኺቶም። 490,000 ዕድጊት ተፈጺሙ ምንባሩ ዘዘኻኸሩ ፕሬዚዳንት እቲ ባንኪ እቲ ዝተረፈ ገንዘብ ዋላ ሓንቲ ከይተረፈ ናይ ምምላስ ስራሕቲ ከም ዝቕጽል ምግላጾም ትካል ፕሬስ ኢትዮጵያ ጸብጺቡ እዩ። ዝወሰድዎ ገንዘብ ብፍቓዶም ዝመለሱ ሰባት 9,200 ምዃኖም ዝተገልጸ እንትኸውን እቲ ገንዘብ ካብ መንጎ ዝወሰዱ እቶም 567 ሰባት ከም ዘይተረኸቡ እዮም ተዛሪቦም። ስለ ዝኾነ እቲ ባንኪ ማንነት ናይቶም ዘይመለሱ ሰባት ኣብ ማሕበራዊ ገጹ ዕላዊ ከም ዝገብር ኣፍሊጡ። ላዕሎት ሓለፍቲ ስራሕ ፌደራልን ክልላትን ኣብ ከተማ ኣዲስ ኣበባ ዝሳለጡ ዘለዉ ስራሕቲ ልምዓት ኮሪደር ተዓዚቦም። ኣብቲ ዑደት ርእሰ ምሕዳራት ዝተፈላለያ ክልላትን ሚኒስትራትን ከምኡውን ኣመራርሓ ፓርቲ ብልጽግና ተረኺቦም እዮም። ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣበቤ ኣብ ኮሪደር ልምዓት ዝሳለጥ ዘሎ ስራሕቲ ጠሚተን መብሪ ሂበን። ቅድሚቲ ስራሕ ምጅማሩ 7 ኣዋርሕ ዝወሰደ መጽናዕቲ ከም ዝተኻየደን ብሰንኪ እዚ ልምዓት ንዝለዓሉ ዜጋታት ተመጣጣኒ ዝኾነ መካሓሓሲ ከም ዝተዋህበንን ሓቢረን። ኣብ ከተማ ኣዲስ ኣበባ ዝሳለጡ ዘለዉ ስራሕቲ ልምዓት ጥንኩር ምውዳድ ትካላት ዝተረኣየሉ ምዃኑ ወሲኸን ሓቢረን እየን። ኣብታ ከተማ ዝሳለጡ ዘለዉ ስራሕቲ ልምዓት ምስልታ ከተማ ዝቕይሩ እዮም ምባለን ዝጸብጸቦ ግልጋሎት ዜና ኢትዮጵያ እዩ። ኣዘዝትን ስታፍ ኮሌጅን ልኡኽ ታንዛንያ ኣብ ስታፍ ኮሌጅ ሰራዊት ምክልኻል ፌደሬ ትምህርታዊ ዑደት ኣሳሊጦም። እቲ ልኡኽ ካብ 12 ሃገራት ዝተውጻጽኡ ወታደራዊ መኮንናትን ኣመራርሓ ስታፍ ኮሌጃትን ዘካተተ ከም ዝኾነ ተገሊጾም። ምክትል ኣዛዚ ትምህርትን ስልጠናን እቲ ስታፍ ኮሌጅ ኮሎኔል ተረፈ ጩሪሶ እቲ ዑደት ኣብ መንጎ ክልተን ፈተውቲ ሃገራት ዘሎ ወታደራዊ ምትሕብባር ዘጠናኽርን ብዙሕ ልምድታት ዝተረኸብሉን ኢሎም። እቲ ስታፍ ኮሌጅ ካብ ዝተፈላለዩ ሃገራት ኣፍሪካ ዝመፁ ብምቕባል ብምምሃር ምስ ኮሌጅ ታንዛንያ ከም ዘመሳስሎ እውን ተዛሪቦም። ኮሎኔል ጃዕፋር ረመዳን ኣርስታይድ ብግዶም ኣብቲ ኮሌጅ ዝረኣይዎ ምንቅስቃስ ስራሕ ምንኣዶም ተገሊጹ እዩ። ብመሰረት እዚ ምስቲ ኮሌጅ ሓቢርካ ንምስራሕ ኣብ ዘኽእሉ ዛዕባታት ሓሳብ ምልዋጦም ካብ ፌስቡክ ገጽ ሰራዊት ምክልኻል ዝረኸብናይ ሓበሬታ የረድን። ዩኒቨርሲቲ ፖሊስ ኢትዮጵያ ምስ ዓለም ለኸ ኮሚቴ ቀይሕ መስቀል ብምትሕብባር ንኣመራርሓ ፖሊስ ክልል ትግራይ ስልጠና ኣብ መቐለ ይህበሎም። እቲ ስልጠና ግደ ኣመራርሓ ኣብ ውፅኢታዊ ኣገልግሎት ፖሊስ ዝብል ርእሲ ዘለዎ ከም ዝኾነ ተገሊጹ። ኣብ መጀመሪቲ ስልጠና ተረኺቦም መልእኽቲ ዘመሓላለፉ ምክትል ርእሰ ምሕዳር ግዝያዊ ምምሕዳር ክልል ትግራይ ሌተናል ጀነራል ጻድቃን ገብረትንሳኤ ዩኒቨርሲቲ ፖሊስ ኢትዮጵያን ኮሚቴ ማሕበር ቀይሕ መስቀልን ፖሊስ ትግራይ ናብ ዝነበሮ ትካላዊ ዓቕሚ ንምምላስ ልዑል ጻዕሪ ኣብ ዝገብረሉ ዘሎ እዋን ኣዝዩ ኣድላይ ዝኾነ ስልጠና ምድላዎም ብምንዓድ ኣመስጊኖም። ምክትል ኮሚሽነር ጀነራል ፕሬዚዳንት ዩኒቨርሲቲ ፖሊስ ኢትዮጵያ መስፍን ኣበበ ብግዶም እቲ ዩኒቨርሲቲ ኣባላት ፖሊስ ክልላትን ትካላት ስልጠናን ንምድጋፍ
بمسارات استوهاو لؤخ اتي ناتي سلطنا بفولي كونتات نبوليس تግራይ مدلاو يوم ገሊጾም ኣብ ቀጻሊ ድማ ነቲ ትካል ናብ ዝነበሮ ንምምላስ ደገፍ ንምግባር ከም ዝሰርሕ ተዛሪቦም እቲ ስልጠና ካብ 16 መጋቢት ጀሚሩ ንተኸታተልቲ 5 መዓልታት ዝጸንሕ ከም ዝኾነ ካብ ማሕበራዊ ሚድያ ፖሊስ ፌደራል ኢትዮጵያ ዝረኸብና ሓበሬታ የርድም ካብ ወረዳታት ዞባታትን ፖሊስ ኮሚሽን እቲ ክልልን ዝተውጻጹ ኣመራርሓ ፖሊስ ኣብቲ ስልጠና ይሳተፉ ከም ዘለው ተገሊጹ ኣብ ክልል ኦሮሚያ ኣብ ዝሓለፉ ናይ ለውጢ ዓማውቲ ዝተሰርሑ ስራሕቲ ናብራ ህዝቢ የመሓይሹ ከም ዘለው ሓላፊ ቢሮ ኮሚኒኬሽን እቲ ክልል ገሊጾም ሓላፊት ቢሮ ኣይተ ሃይሉ አዱኛ ኣብ ክልል ኦሮሚያ ቅድሚ ለውጢ ኣብ ዓውድታት ግብርናን ኢንዱስትሪን ጥራሕ ተሓፂሩ ዝጸንሐ ኢኮኖሚ ብዝተፈላለዩ መንገድታት ምስፋሕ ከም ዝተኻእለም ተዛሪቦም ብፍላይ ውሕስነት ምግቢ ኣብ ምርግጋጽ ካብ ወጻኢ ዝኣቱ ፍርያታት ብናይ ውሽጢ ዓዲ ኣብ ምትካእ ንሰደድ ወጻኢ ዝውዕሉ ፍርያታት ብስፍሓት ኣብ ምፍራይን ፍልፍል ምፍጣር ዕድል ስራሕ ክኸውን ኣብ ምግባርን ክስራሕ ከም ዝጸንሐም ሓቢሮም ብዝተሰርሐ ስራሕ ኣብ ናብራ ሓረስቶት እቲ ክልል ጭቡጥ ለውጢ ምምጻእ ከም ዝተኻእለ እውን ተዛሪቦም ኣብ ቤት ትምህርቲ እውን ኣብ 2016 ዓመተ ምህረት 5.3 ሚልዮን ተምሃሮ ተረባሕቲ ምግባር ከም ዝተኻእለ ገሊጾም ኣብ ዓውዲ ጥዕና ኣብ ዝሓለፉ ዓማውቲ 1500 ትካላት ጥዕና ከም ዝተሃነጻን ህንጻ ኬላታት ጥዕና ካልኣይ ትውልዲ ብስፍሓት ይካየድ ከም ዘሎን ኣረዲኦም حد ما بدمص نام زحزنام زيناتات كحلف تملكتنا ኣብ ክልል ትግራይ ድርቂ ዝወለዶ ጥሜት ከቢድ ስጋት እናፈጠረ ይመጽእ ከም ዘሎ ኮሚሽን ኣመራርሓ ስጋት ሓደጋ ትክልል ኣፍሊጡ ሓደጋ ንምክልኻል ዘኽእል እኹል ሰብኣዊ ሓገዝ ንኽግበር ድማ እቲ ኮሚሽን ጻውዒት ተቕሪቡሎም ኣባዲ ደመቀ ተወሳኺ ኣለዎ ኣብ ክልል ትግራይ ድርቂ ዘስዓቦ ጥሜት ከቢድ ስጋት እናፈጠረ ይመጽእ ምህላው ኮሚሽን ኣመራርሓ ሓደጋ ስጋት እቲ ክልል ኣፍሊጡ ኮሚሽነር ኮሚሽን ኣመራርሓ ሓደጋ ስጋት ክልል ትግራይ ዶክተር ገብረህይወት ገብረ እግዚአብሔር ኣብዚ ሕዚ ወቅቲ በተፈጥሮ ሕጽረት መግቢ ዘጋጥመሉ እዋን ከም ምዃኑ መጠን እቲ ድርቂ ዘስዓቦ ጥሜት ንምክልኻል ዘኽእል እኹል ረድኤት ከም ዘየለ ኒቲቪ ሓቢሮም ኣብ ታሕሳስ ኣብ ሕዳር ኣብ ጥሪ ኩሉ ግዜ تدرك زرقلو إمباكتو نجتي نيرو ناتو بزوانزي بخناتي خات كاتاتل وستيجي خات كاتاتل نبر بزح بمجو حترات زحمة أيكون نيرو مغنياتو أفت جزيان السوس حرفستين جزيء مرتس بزح زي خاف حزن دحرجن توصيتو سلاس توصيتو حزي كبدنا هوني غيد الله حدا أخر رديت يلا كلا يدما بتفطرو تقلال بتفطرو كم كالشرون ناي مجو حترات كحزي ناقدة زخيد لكاتيت مجايت مازيا قنبتنا على سكاب زقت المهرت زمن زمت لا يمجو حصلت يزلوا نتحدق دركي زمتن أخول ملاش كساب حزي كم زي اللي زحبرو اتوم كوميشنر منجستي فيدرال زكالو كل ممارسات تتغيمو حزبي كدحن يقبايلهم منجستو بعد زغلو بعد زي يقول دما كالوت ناي منجستاوي زي كونت كالات التحاويرو هزو خدحن مبر صقم ممرار عمل غيرنا مالت يكون سلاجي كونتات بدم بغير كاتورس زلو ايو تزمص زلو ريسبونس تزمص زلو ነገር ዋላ ካብ መንግስታው ዘይኮን ተካላቱን የለን ቅድሚ ለዝገለጽ ኩልካ ከ4.5 ሚሊዮን 3.1 ሚሊዮን ምስካሕ ዝሕጉ ዘሎ ይለካ 1.4 ሚሊዮን ሓገዝ ይረኸ እንደገና ድማ ካብቲ 4.5 ሚሊዮን ወጻእ ዘሎ ህዝብ ድማ ናይ ትግራይ ህዝብ 4.5 ሚሊዮን ማለት ጥራሕ ይኮነ ተሓገዝ ዘሎ ኢና 4.5 ሚሊዮን ንብል ዘለና እምበር ህዝቡ ብዙሕ እዩ ስለዚ ጸገም ካብ ግዜ ናብ ግዜ እናወሰኸ ዝኸደሉ ኩነታት ከም ዘሎ ኢና كنقمت النغل أب تجري زجات ما حدا دركي قدام النتيب كمفتحي أب من داي كل وربرب كجبر كم زجبا كوميشنر كوميشنر مرار حدا سجات اتي كلل تساوي تقريبا تساقم كبيريو تساقم كبير سلازغنا كل دما ززخ قالو نهزب تجري كحجز كقللو نحنا تساقم أمريت زلنا بزجبا عند رد تجارو كاو توسع تساقم تساقم أو تجري راح يكون أو كاليون الله ككم تساقم ناي كله بقدم ساعة كله كفتح له إلى أمن مالتي لا يتبع من قستون بزح صقم كم زلوا يفلتيه بزح حضرتكم زلوا يفلتيه جن أفتزلوا لا تهزوا كوس حلي جباء زبل حسال لنا
ህዝቢ ክለዓል ምግባር ክልላት ክሕግዛና ምግባር ካብኡ ድማ ተን መንግስታዊ ዘይኮና ትካላት ቀጥታ ከም ሃገር ምስ ሃገር የርክብ ዘለዋን ኣብ ትግራይ ፈንዲ ክመጽእ ሪሶርስ ክመጽእ ድማ ናይ ፌደራል መንግስቲ ክሕግዘና ክእል ኣለዎ ብሰንኪ ድርቂ ዘስዓቦ ጥሜት ብኣሽሓት ዝቁጸሩ ዜጋታት ኣብ ክልል ትግራይ ህጹጽ ሰብኣዊ ሓገዝ ከም ዘድልዮም ተሓቢሩ ኣብ ክልል ሓረሪ ኣብ ዝሓለፉ 2 ዓመትን ፈረቓን ዝተጀመሩ ተግባራት ልምዓት ንምንቅቃሕ ኣመራርሓታት እጃም መሪሕነቶም ክዋጹ ይግባእ ክብሉ ርእሰ ምምሕዳር ኦርዲን በድሪ ገሊጾም ቃል ብተግባር ንብልጽግና ኢትዮጵያ ብዝብል መሪ ሓሳብ ክልላዊ ኮንፈረንስ ተሳሊጡ ንጸብጻብ ቴዎድሮስ ታደሰ ሙሉ ብርሃን ግርማይ ቤት ጽሕፈት ፓርቲ ብልጽግና ክልል ሓረሪ ቃል ብተግባር ንብልጽግና ኢትዮጵያ ብዝብል መሪ ሓሳብ ንሰለስተ መዓልቲ ኣብ ዘሳለጡ ኮንፈረንስ ርእሰ ምምሕዳር ክልል ሓረሪ ኦርዲን በድሪ ዝተረኸቡ እንትኾን ኣብቲ ክልል ዝተጀመሩ ስራሕቲ ምርጋጽ ሉዓላውነት ሕግን ሰላምን ብምጥንኻር ናይቲ ክልል አንጻራዊ ሰላም ናብ ኣወንታዊ ሰላም ከዓቢ ምግባር ከም ዝግባእ ዝገለጹ እንትኾን ንተግባራዊነት እውን ኩሉ ማሕበረሰብ በዓል ዋና ሰላም ንኾን ዘኽእል ስራሕ ክስራሕ ከም ዝግባእ ገሊጾም እዮም በማሕበራዊ ዘርፍ ትምህርት አለ ጤና አለ ኣብ ዘፈር ማሕበራዊ ትምህርቲ ኣሎ ጥዕና እውን ኣሎ ኣብ ትምህርትን ኣብ ጥዕናን ሕቶታት ተላዒሎም እዮም ብሓፈሻ ኣብ ግልጋሎት ወሃባን ኣብ ጉዳይ ጽሬት እዩ ተላዒሉ ስለዚ ጥዕናን ትምህርትን ብዝምልከት ጠመተ ሂብና ክንሰርሕ ኢና ጉሕለት ብልሽው ኣሰራርሓ ክንቃለሶ ይግበአና እዩ ሕዚ ዝበልክዎም ነገራት ናብ ተግባር ንምቕያር ኣብ ዘለና ኩላህና እጃም መሪሕነትና ክንዋፅእ ይግባእ ኣብ ህንፀት ሰላም ኣብ ሕጊ ምኽባር ኣብ ስራሕቲ ልምዓት ኣብ ሰናይ ምምሕዳር ንስራሕ እቲ ፓርቲ ንመበል ሻልሻይ ሃገራዊ መረፃ ስዒቡ ነቲ ህዝቢ ዝኣተወ ቃል መልዓሊ ብምግባር ዘበረታትዑ ተግባራት ከም ዘሳለጠ ዘለዓሉ ናይቲ ፓርቲ ላዕለዎት ኣመራርሓታት ኣብቲ ክልል ኣብ ዝተፈላለዩ ዘፈራት ዝተሳለጠ ስራሕቲ ልምዓት ብምጥንኻር ተረባሕነት ማሕበረሰብ ንምርጋጽ ዝተጀመሩ ስራሕቲ ተጠናኺሮም ከም ዝቕጽሉ ገሊጾም እዮም ለዘመናት ጥረት ሲደረግለት የቆየው የሸዋሊድ በዓልን ክብረ በዓልን ንዘመናት ጻዕሪ እናተገበረሉ ዝነበረ በዓል ሹህሊድ ቅርሲ ዓለም ናይ ምግባር ስራሕ ተዓዊቱ እዩ ነዚ ብኽብሪ ሒዝና ናብ ወለዶ ኣብ ምትሕልላፍ ዓብዪ እጃም ኣለዎ እዩ ካብዚ ብተወሳኺ ድማ ስፌት ዓላላ በዓል ዋና ንክህልዎ ዝተገበረ ኣብ ውሽጢ 2 ዓመት ኣብ ዝተገበረ ምንቅስቃስ እዩ መንግስት ትልቁ ኃላፊነቱ የዜጎች ሰላምና ድህነትን ማስጠበቅና ሰላምን ማስቀጠል መቻል ነው ዓብዪ ኃላፊነት መንግስቲ ድሕንነት ዜጋታት ምርጋጽን ቀጻልነት ዘለዎ ሰላም ንክቕጽል ምግባርን እዮም ኢንቨስትመንት ሰላም ወሳኒ እዮም ብፍላይ ዘይሕጋዊ ተባሂሎም ኣብ ዝተተሓዙ መሬታት ምኽባር ሕጊ እናተሰርሐ ጸኒሑ እዮም ኣብ 2 ዓመትን ፈረቓን ተዘይተሰሓሒተ ልዕሊ 500 ኣባይቲ ብዘይሕጋዊ መንገዲ ዝተሰርሑ ፈሪሶም እዮም የስርዓተ ትምህርት ለውጥ ማለት ነው የተደረገው ለውጥ ስርዓት ትምህርቲ ተግባራዊ ዝተገበረ ኣብ 2 ዓመትን ፈረቓን ውሽጢ እዩ ስርዓተ ትምህርቲ ምርግጋጽ ሰፋሕቲ ስራሕቲ ዝተሰርሑሉ ኩነታት ኣሎ ጎና ጎኒ እዚ ንትምህርቲ ዘድልዩ ቀረባት ናይ ምምሕያሽ ስራሕ ተሰሪሑ እዩ በ2014 ይሄ ቅድ 2 ዓመት ተኩል ከመጀመሩ በፊት ኣብ 2014 እዚ ትልሚ ቅድሚ ምጅማሩ 8000 ሄክታር ጥራሕ ነይሩ ዝሕረስ እዚ እውን ኣብ ዓመት ሓደ ግዜ ጥራሕ ነይሩ ነዚ ኸመይ ነዕብዮ ብዝብል ብዝተለምናዮ ትልሚ ኣብ 2016 11,800 ሄክታር በፂሑ እዮም ኣብ ዓመት 2 ወይ ድማ 3 ግዜ ንምፍራይ እታወት ክነቕርብ ከም ዝግባእ ኣንፈ ተቐሚጥና እናሰርሕና ኢና ነቶም ሓረስቶት ስልጠና ካብ ምሃብ ጀሚርና እውን እናሰርሕና ኢና ኣብ ኩሎም ዘፈራት ቅልጡፍን ዘተኣማምን ግልጋሎት ብምሃብ ሕቶ ህዝቢ ንምምላስ ዘኽእሉ ስራሕቲ ተጠናኺሮም ክቕጽሉ ከም ዝግባእ ኣብቲ መድረኽ ዝተልዓለ እንትኾን ንተግባራዊነቱ ኩሉ ኣመራርሓ እጃም መሪሕነቱ ክዋጻእ ከም ዝግባእ ተገሊጹ እዩ ሓወልቲ ኣኽሱም ኣብ ሓደጋ ከም ዝርከብ ምምሕዳር እታ ከተማ ኣፍሊጡ እቲ ሓደጋ ብምርዳእ ኩሎም ኣካላት ህፁፅ ርብርብ ብምግባር ህልውና እቲ ሓወልቲ ከውሕሱ ከም ዝግባእ እቲ ምምሕዳር ከተማ ፃውዒት ኣቕሪቡሎም ኣባዲ ደመቀ ተወሳኺ ኣለዎ መግለጺ ስልጣነ ኣክሱም ዝኾነ ሓወልቲ ኣብ ሓደጋ ከም ዝርከብ ከንቲባ ከተማ ኣክሱም ገሊጾም እቲ ሓወልቲ ህልውንውን ድሕንነቱን ክሕልዋ ብምግባር ልዕሊ ኩሉ ቀዳምነት ተዋሂብዎ ክስርሐሉ ከም ዝግባእ እቶም ከንቲባ ሓቢሮም ናይ ዩኔስኮ ከተማ ክኸውን ዝለዓለ ተራፃወት ሓወልቲ ኣክሱም እዩ ስለዚ ህልውና ድሕንነትን ሓወልቲ ኣክሱም ቅድሚ ኩሉ ልዕሊ ኩሉን ትኩረት ዘድልዮ ጉዳይ ህፁፅ ድጋፍ እውን ዘድልዮ እዩ ያው ምስ መንግስቲ ጣልያን ብዝተገበረ ምትሕባር መንግስቲ ኢትዮጵያን መንግስቲ ጣልያን ብዝገበረዎ ምርዳእ
ንምጽጋን መደብታት ሓይዙ ከም ዝነበረ ንፈልጥ ኢና ኣብዚ ሓለፈ እውን ዝተወሰነ ርክባት ናይ ሓበሬታ ልውውጣት ተገይሮም ነይሮም ድልውነት ከም ዘሎ ፈንድ ንምግባር ሓሳብ ከም ዘሎ ዝተሰምዐ ነገር ነይሩ ብጭቡጥ ግን ናብ ተግባር ኣይሰገረን ስለዚ ናይ መጀመርያ ክግበር ኣለዎ ዝበሃል ተሓወልቲ ድሕንነቱ ምሕላው እዩ ሓወልቲ አክሱም ብዝተፈላለዩ ምኽንያታት ህሉኑ ኣብ ሓደጋ ወዲቑ ከም ዝርከብ ዝሓበሩ ከንቲባ ከተማ አክሱም ኣይተ አበበ ብርሃነ ዝምልከቶም አካላት መጽናዕቲ ብምክያድ እቲ ሓወልቲ ክጽገነሉ ዝኽእል ዕድል ክፈጥሩ ይግባእ ኢሎም ኣብ ትሕቲ ተሓወልቲ ከርሰ መሬት ሰፊሕ ማይ ከም ዘሎ ሓበሬታታት እናወጹ ይኸደለው ያው ዝማይዚ ምንጭታ እዩ ክጽናዕ ክረአ ኣለዎ ካልኣይ ተሓወልቲ ዝፈጥሮ ተጽዕኖ ኣልታዊ ተጽዕኖ እውን እንታይ እዩ ብኸመይ ከ እዩ ምክልኻል ዝከኣል ዝብል እውን ክረአ ኣለዎ ብሳልሳይ ደረጃ ድማ ከም ትቅድመ ኣቢልና ዝበልናዮ ኣብቲ እዋን ኩናት ዓበይቲ ከበድቲ ብረታት ቁምቡላታትን ኣብቲ ከባቢ ዓለው ስለ ዝነበሩ ብኡ ምኽንያት ዝወጽሑ ሓሳይ ከም ዝህሉ እውን ይግመት እዩ ስለዚ እዚታት ማእኸል ብምግባር ቶሎ ቀዳምነት ቱሪዝም ክስራሕ ዘለዎ ቁጽር ሓደ ዝሓወልቲ እዚ ድሕንነቱ ሓሊ ይኸይድ ያው ዝምልከቶም ኣካላት ናይ መንግስቲ ኣካላት ናይ ግዝያዊ ምሕዳር ትግራይ ይኹን ፌደራል መንግስቲ ነዚ ሓወልቲ ቅድሚ ሂቦም ዝገነሉ ዕድል ክፍጠር ዓለም ለኻዊ ትካላት ብፍላይ ድማ ናይ ጣልያን መንግስትን ኤምባሲን እውን ያው ዝጀመረ ሰናይ ስራሕ ኣበርቲዑ ክቕጽል ዘጋጣሚ ዜና መልእኽትና ክንሕልፍ እንደሊ ቱሪዝም አክሱም ንምንቅቃሕ ምስ ቱር ኦፕሬተራት ሆቴላትን ማሕበረሰብ ንግድን ብሓባር ይስራሕ ምህላው ዝሓበሩ ከንቲባታ ከተማ አክሱም ቱሪዝም ኢትዮጵያ ኣብ ምልዕዓል ዝሎ እጃም ብምግንዛብ ፍሉይ ቆላሕታ ክግበረሉ ከም ዝግባእ አብሪሆም ምስ ቱር ኦፕሬተራት ክግበር ዝግባእ ስራሕቲ ምስ ሆቴላት ዋና ትካላት ሆቴል ምስ ተኣሳሲሩ ዝወሃቡ ኣገልግሎታት ደረጃኦም ክመሓየሽ ብጽሬትን በተመጣጣን ዋጋን ዝቐርበሉ ዕድል ንምምችቻው ከም ከተማ ምሕዳር ምስ ማሕበረሰብ ንግዲ ብምዃን ሓቢርካ ዝስራሕ እዩ ኣብ ማእኸል ዓዲ ዘለዎ ቱር ኦፕሬተራት እንተኾነ አክሱም ዝህልዎ ጽልዋ ኣብቲ ናይ ተዓዲ ናይ ኢትዮጵያ ዝበሃል ሴክተር ቱሪዝም ዝህልዎ ጽልዋ ግምት ብምእታው ናይ አክሱም ሴክተር ቱሪዝም ተነቃቅሒ ማለት ያው ላሊበላ ተነቃቅሒ ኣሎ ምንቅስቃሳት የሎ ማለት እዩ ጎንደር ምንቅስቃሳት የሎ ማለት እዩ ነዚ ብቼን ሒዝዎ ዝለዓል ስለ ዝኾነ ያው ብፓኬጅ እውን ክወጽሑ ስለ ዝደሊ በጻሕቲ ዓዲ ስለዚ ብቁልጡፍ ዞም ከምዚ ዝበሉ ነገራት ንክፍትሑ ኣብ አክሱም ማእኸል ዝገበረ ናይ ፕሮሞሽን ናይ መስሓብ ስራሕ ክስራሕ ትጽዊት ይግበር ኣብ ዝሓለፉ ዓመታት መንግስቲ ፌደራል ምስ መንግስቲ ጣልያን ብሓባር ብምዃን ሓወልቲ አክሱም ንምጽጋን ጻዕርታት ምንባሮም ዝዝከር እዩ زين عدقام 300 مليون دولار كابيتال زلو كوبانيا تشاينا وينجو نيكسين تريدينغ اب باركتات اندستري دليت مفراي ورقت كم زلو افليتوم وانا فصام مسرح كوربوريشن باركتات اندستري اكليلو تادسم مسامرار حات كوبانيا بزغبر وزته امرار حات كوبانيا بزعبا انفستمنت زلووم تلمي زرزر حبريتا اقريبوم حلفتي سرعة كوبانيا كابزة بتوساقي أبديس أبابا زركب بارك إندستري بولي لمي تعذيبهم وينجو نيكسين تريدينغ كم أقواط الأوروباويان كلتشحن عصرت حدا استتعيشن ما أخلو أبا تشاينا زغبرن كوبانيان تخون أبا سعود عرب غانا نيجيريا إيرانن أذربيجانن أبا فريات فايبر سيراميك ألمنيوم كمون كالوت عينتات فرياتن زتوافرت كال كم زقنم تغليصوم حزرما نب زينا وصايق سغرم اب امريكا غزات ميريلاند زركب عبي دلدل فرانسيس سكوت كي بمركب تغچو موداقو تغليصوم تي دلدل نب بحري وديقو قدمي مطلاقو بحاوي تقاتلو كم زنبره زرايو تنقساقسي مسلتات بسفيحو اب مزوار يركبم اب وشتي كتما بالتيمور زركب تعبي دلدل قدمي موداقو اب لعليو بزحات مخاين كم زنبره الجزيره صبصيبوم اب اوان تحدغا كبابي شوعات سبات ابتي دلدل كم زنبرو استغلص انتخون هيوتتهم سبات نمتراف سراحتنياتات هيوتات كم سترباربو ديبارتمنت مكلخال سقات حدقا بالتيمور افليتيوم اتي دلدل لعلي 2 كيلومترو نوحات كموغن 56 متر قومت كم زنورو تملاقيتم
ቤት ምክሪ ጸጥታው ድሕብራት መንግስታት ኣብ ጋዛ ደው ምባል ተኽሲ ንኽካየድ ውሳነ ኣመሓላሊፉ እቲ ውሳነ ብ14 ድምፂ ድጋፍ ዝጸደቐ እንትኸውን ኣሜሪካ ድምፃ ከም ዝዓቀበት ተገሊጹ እቲ ውሳነ ብተወሳኺ ሓማስ ዝዓገቶም ንኽሰድድ ዝሓትት ከም ዝኾነ ይተሓቢሩ ዘሎ ነቲ ውሳነ ስዒቡ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ኣሜሪካ ክገብርዎ ዝሓሰቡ ዑደት ከም ዝሰረዙ ቢቢሲ ጸብጺብሎም ብተዛማዲ ዜና ውድ ሕብራት ሃገራት ዘጽደቆ ውሳነ ደው ምባል ተኽሲ ጋዛ ብዝተፈላለዩ መራሕቲ ሃገራት ደገፍ ረኺብሎም ኣብ ጋዛ ኩናት ካብ ዝጀመረት ሒዙ ቤት ምክሪ ጸጥታ ውድ ሕብራት መንግስታት ህጹጽ ውሳነ ሓሳብ ደው ምባል ተኽሲ እንትጸድቕ ፈላማይ ከም ዝኾነ ይተሓቢሩ ዋና ጸሓፊ ውድ ሕብራት መንግስታት አንቶኒዮ ጉተሬዝ እቲ ውሳነ ሓሳብ ብተግባር ክግበር ከም ዝግባእ ብኣጽንኦት ምግላጾም አልጀዚራ ጸብጺቡ እስራኤል ኣብዚ ሰሙን ኣብ ማእከላዊ ጋዛ ብዝፈጸመቶ መጥቃዕቲ ነፈርቲ ብውሕዱ 22 ሰባት ኣብ ደቡብ ፋራሕ እውን 30 ፍልስጤማውያን ህይወቶም ምሕላፉ ተገሊጹ እዩ ኩናት እስራኤል ሓማስ ካብ ዝጀመረሉ 7 ጥቅምቲ 2023 ኣቋጻ ኣውሮፓውያን ኣትሒዙ ብውሕዱ 32000 ፍልስጤማውያን እንትሞቱ 74694 ጉድኣት ከም ዘጋጠሞም ተሓቢሩ ተመልከቲ ሕዚ ድማ ቀንዲ ዜናታት ዝዕለት ከዘኻኽረኩም ጉዕዞ ዲጂታል ትራንስፎርሜሽን ካብ ጀመርናሉ እዋን ኣትሒዙ ከም ሃገር ወሳኒ ስጉምትታት ተጓዓዝና ኢና ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም ኣብ ክልል ትግራይ ድርቂ ዝወለዶ ጥሜት ከቢድ ስጋት እንዳፈጠረ ይመጽእ ከም ዘሎ ኮሚሽን ኣመራርሓ ስጋት ሓደጋ ኣፍሊጡ ወጻኢ ቤት ምክሪ ጸጥታ ውድ ሕብራት መንግስታት ኣብ ጋዛ ደው ምባል ተኽሲ ንኽካየድ ውሳነ ኣመሓላሊፉ ባርከስ ተመልከትና ብወገነይ ዝነበሩ ዜናታት ኣብዚ ዛዚመለኹ ስለምክታትኩም ኣዝየ መስግን ስዒቡ ጸብጻባት ስፖርት ሒዙ ፍጹም ካሳ ናኹም ከብል እዩ ሰላም